ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዘለኹ ሕጽር ሕጽር ዝበላ ክልተ መምሀርቲ ዝበልክወን ዛንታታት እየን። ሰናይ ምክትታል። ሓደ እዋን ኣብ ሓደ ዓዲ ብዝውንኖ ሃብቲ መዳርግቲ ዘይነበሮ ሰብኣይ ነበረ። ብዝውንኖ ጸጋ ኩሎም እቶም ህዝቢ ከምቲ ናቱ ናብ ዝለዓለ ደረጃ ክበጽሑ ድሌት ነበሮም። እቲ ሃብታም ሰብኣይ ብዙሕ ትካላትን ሆቴላትን ሰማይ ጠቀስ ህንጻታትን እዩ ዝውንን። ዝደለዮ ነገር ብሓይሊ ገንዘብ ተጠቒሙ ኣብ ኢዱ ከእትዎ ዘይጽገም እዩ። እንተኾነ ግን ዝበዝሐ ዝደለዮ ክረክብ እንዳኸኣለ፣ ሓጎስን ቅሳነትን ግን ካብ ቤቱ ወትሩ ምስ ረሓቐት እያ። ንነብሱ እውን ሕጉስ ዘይምዃኑ፣ ከም ሰብ ዘጉደሎ እንታይ ከም ዘሎ መዓልታዊ ምስ ሓተታ እዩ። ሓደ እዋን ብመስኮት ተቐልቂሉ ብሓሳብ ኣስጊሉ እንከሎ፣ ንየዒንቱ ዝስሕብ ሓደ ነገር ተዓዘበ። ኣብ ፊት ገዝኡ ብቐዳድ ዚንጎታት ኣብ ዝተሰርሐት መንበሪ ገዛ፣ ሰብኣይ ብፍሽኽታ ክኣትውን ክወጽእን ይርኢ። ድኻን ሓጎስን ኣበይ ይፋለጡ? ኢሉ እውን ኣዝዩ ደንገጸ። ዘይተፈትሐ ሚስጥር እውን ኮኖ። ኣብዛ ጸባብ ንኸልብኻ ኸማን ዘይትምነየላ ቤት እንዳነበረ ከመይ ኢሉ ብሕጉስ መንፈስ ይነብር ኣሎ እንዳበለ ብተደጋጋሚ ምስ ነብሱ ምጉት ጀመረ። መዓልታዊ ኩነታት ናይቲ ሰብኣይ ክዕዘብ እውን ስርሐይ ኢሉ ሓዞ። እቲ ድኻ ሰብኣይ ኣዝዩ ሕጉስን ካብ ገጹ ፍሽኽታ ዘይፍለዮ እዩ ዝነበረ። ብዘለዎ ብጀልጃል ልብሲ ዘይኮነ፣ ብዘለዎ ምሉእ ዘይጉድል ጥዕና እዩ ዝሕጎስ። እቲ ሃብታም ሰብኣይ ሓንቲ መዓልቲ ናብታ ቤቱ ኸይዱ ንግዳም ጸዊዑ ንኸዛርቦ ከምዚ በሎ፣ ኣነ ኩሉ ግዘ ክርእየካ እንከለኹ ብጣዕሚ ኢኻ ደስ ትብለኒ። ሓጎስካ እውን ብጣዕሚ እዩ ዘቕንኣኒ። ካብ ጅቡኡ 20,000 ሰልዲ ኣውጺኡ ሃቦ። እቲ ድኻ ሰብኣይ ፈጺሙ ክኣምን ኣይከኣለን። 2,000 እኳ ቆጺሩ ዘይፈልጥ 20,000 ልዕሊ መጠን በዝሖ። ኣዝዩ እውን ተሓጎሰ። ነቲ ሃብታም ሰብኣይ ብጣዕሚ ኣመስገኖ። ነተን ገንዘብ ኣብ ንእሽተን ሳንዱቕ ኣቐሚጡ እንታይ ክገብረለን ከም ዘለዎ ክሓስብ ድቃስ ዘይብሉ ክሓድር ጀመረ። ቅድሚ ሕዚ ንገዝኡ ኣትኩሮ ሂብዎ ዘይፈልጥን ሰረቕቲ ከይኣትውዎ ኣእማን ደራዲሩ ዝያዳ ጥንቃቐ ክገብር ጀመረ። ከም ገለ ንፋስ መጺኡ ነቲ ዚንግኡ ገልጠምጠም ተቢልዎ ኣዝዩ ክስንብድን ሰረቕቲ ወሲዶመን ከይኮኑ ነተን ገንዘብ ኣለዋ ድየን የለዋን ከረጋግጽ ዕረፍቲ ዝበሃል ሰኣነ። ብኸምዚ ኣካይዳ ንኽልተ ሰሙን ብዘይ እኹል ዕረፍትን ቅሳነትን ኣሕለፈን። ኣብ ህይወቱ 20,000 ምስ ተወሰኻ፣ በንጻሩ ሓጎሱን ቅሳነቱን ብሓንሳብ ሰኣነን። ናብቲ ገንዘብ ዝሃቦ ሃብታም ሰብኣይ ብምኻድ እውን ከምዚ ክብል ተዛረቦ፣ እንካሞ እዘን 20,000 ምለሰለይ፣ እታ ናይ ቀደመይ ሰላመይ ንሳ ትሕሸኒ በሎም ይበሃል። ገንዘብ ናጽነት ናይ ኢኮኖሚ እምበር ሓጎስ ኣይፈጥርን እዩ። ሓጎስ ካብ ደጋዊ ትሕዝቶ ዘይኮነ፣ ካብ ውሽጢ ኣካልና ዝምንጩ ሓይሊ እዩ። ሓጎስ ብዝያዳ ምስ ነብስኻ ብምዝርራብ፣ ንተዳልዎ ኩሉ ብምርካብ ዘይኮነስ፣ ብትረኽቦ ኩሉ ምስ ተዓገብ እዩ ዝብገስ። ሓጎስ ቦታን ግዘን ፈጺሙ ኣይፈልን። ሓጎስ ምርጫ እዩ፣ ውጽኢት ኣይኮነን። ባዕልኻ ከይተሓጎስካ ዝኾነ ፍጡር ከሐጉሰካ ኣይኽእልን እዩ። ክትሕጎስን ክትሓዝንን ኣብ ውሽጥኻ እዩ ዝምርኮስ ኣብ ደገኻ ዘይኮነ ኣብ ውሽጥኻ ምስ ትደሊ ብርግጽ ነቲ ሓጎስ ክትረኽቦ ኢኻ። ዛንታ ክናንን ምናንን። ብቐደም ዘበን ሓንቲ ሰበይቲ ማናቱ ቆልዑት ወሊዳ። ዕድል ዘይገበሩ ህፃውንቲ ግን ብጎኖም ልጋብ ኮይኖም ተወሊዶም። ሽሞም ድማ ክናንን ምናንን ይበሃሉ። ዋላ እኳ ጽንኩር ናይ ጥዕና ጸገም ዘለዎም ዝመስሉ እንተነበሩ፣ ብህይወት ግን ሰሪሮም። ናይ ጥዕና ጸገም እውን ኣይነበሮምን። ኣብቲ ዘመን ክፈላለዩሉ ዝኽእሉ ጥበብ ሕክምና ኣይነበረን። ብኸባቢ ጎኖም ዝተላገቡ ብምዃኖም ግን ናብ ዝኾነ ቦታ ክኸዱ ብሓደ እዮም ዝኸዱ። ብዘይካ ካብ ከብዶም ንላዕሊ እግሮም ክልተ ጥራሕ እዩ ነይሩ። ብዝኾነ እንዳዓበዩ ምስ ከዱ ምናና ምስኪን ፍርሃ እግዚኣብሔር ዘለዎን ኮይኑ ኩሉ ግዜ ንኣምላኽ ምስ ኣመስገነ እዩ። ክናና ግን ሓራቕን ሕማቕ ዕድል እዩ ዘለና እንዳበለ ሕሕማቑ ጥራይ ዝሓስብ ሰብ ኮይኑ። ምስ ግዜ ዝኾነ ሽግር ክበጽሖም እንከሎ ምናና ካብዚ ዝኸፍአ እውን ኣሎ ተመስገን እንኳዕ በዚ ሓለፈልና ኢሉ ንኣምላኽ የመስግን። ክናና ግን በቲ ናይ ተፈጥሮ ነገር ኩቱር ጓሂ ስለ ዝነበሮ ዋላ ብንእሽተን ነገር ክኹሪ እንከሎ ብፍጥረቱ ኩሉ ግዜ ኣብ ጎንኻ ሰብ ክህልወካ ከም ድሌትካ ክትኸውን ዘይትኽእል ካብዚ ዝኸፍአ ነገር የለን እንዳበለ የማርር። ንክናና ኩሉ ነገር ምስ ናይ ልጋብ ማንትኡ ኩነታት ተተሓሒዙ ብሕማቕ ስለ ዝርድኦ ወትሩ ሕዙን እዩ። ጭርሑ እውን ካብዚ ናትና ዝኸፍአ ችግር የለን ዝብል እዩ። ምስ ግዜ እቲ ብምስጋናን ህድኣትን ዝፍለጥ ምናና ሞተ። እቲ ኩነታት ዘሰንብድ እኳ እንተነበረ ጥዕና ናይ ምናና ግን ጽቡቕ እዩ ነይሩ። ሓደ ኸቢድ ሽግር ጥራሕ እዩ ተወሲኽዎ። ንሱ ድማ ነቲ ምዉት ሓዉ ናብ ዝኸዶ ዘበለ ሓቒፉ ክማልኦ ኣለዎ። እቲ ካብ ኣብ ጎንኻ ሰብ ሒዝካ ኩሉ ግዜ ምንቅስቓስ ዝኸፍአ ሕማቕ ነገር የለን ዝብል ዝነበረ ክናና ሕጂ ካብኡ ዝኸፍአ ችግር ረኣየ። ኣብ ጎንኡ ዝሞተ ሰብ ተሸኪሙ ክኸይድ እጩኡ ኮይኑ። ድሕሪ ምሟት ሓዉ ድማ ካብ ሕማቕ ዝኸፍአ ሕማቕ እባሎ እንዳበለ ነቶም ደቂ ዓዱ ከምስግኑ ክምዕዶም ጀመረ።